ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም ሰናይ ምክትታል። ቻምፒዮን ቅድድም ብሽክለታ 2025 ኣብ ዝእንገደሉ ዘሎ ግዜ፣ ሓደ ካብቶም ዓበይቲ ምኩራት ተቐዳደምቲ ሃገርና ዝኾነ ፕሮፌሽናል ተቐዳዳማይ ናትናኤል ብርሃነ ዓቢ መልእኽቲ ኣመሓላሊፉ። ዓቐብ ፎርቶ ብምእላያ ንጸወታ ከፍኩሶ እዩ ብርግጽ፣ ብዓቢኡ ግን ዘይከም ዓሚ ካብ ምጉርራሕን ነጻን ተወዳዳርን ጸወታ ብምርኣይ ዝተዓወተ ይተዓወት ተዓዛቢ ክንዕግብ ንሕሰብ ብዝብል ንናይ ስፖርታዊ ጭውነት ዘመስክር ንስፖርት ሃገርና ዝያዳ መቐረት ንኽህልዎ ድርዒ ዝህብ ቃላት ተጠቒሙ መልእኽቲ ኣመሓላሊፉ። ንሓደ ደሃይ ስፖርት ዘይብሉ ሰብ ስም ናይ ተጻዋታይ ብዝስምዓሉ እዋን ናብ ኣእምሮኡ ዝቕጀሎ ቀዳማይ ዓይነት ስፖርት ብዘይካ ኩዕሶ እግሪ እንታይ ክኸውን ይኽእል? ናይ ዘመንና ኣርማ ኩዕሶ እግሪ ምዃኑ ብዙሓት ዝሰማምዕሉ ሓቂ እዩ። ኩዕሶ ኣብ እግሩ እንተበጺሓ ጽባቐኣ ይኹላዕ ክብሉ ደገፍቱ ሞናሊዛ ኩዕሶ እግሪ ብምባል ይጽውዕዎ። ኣብ ሜዳ ብዘርእዮ መስተንክራዊ ብቕዓት ንብዙሓት ከይሓሰብኦም ብፍቕሪ ኩዕሶ እግሪ ዕልው ከም ዝብሉ ዝገበረ ገበነኛ እዩ። እዚ ተጻዋታይ ኣብ ኩዕሶ እግሪ ዘይተዓወተሉ ናይ ሽልማት ዓይነት ደሊኻ ኣይርከብን። ካብ ሽልማት ባሎን ዲኦር ክሳብ ወርቃውያን ጫማታት ምውናን፣ ካብ ዋንጫ ቻምፒየንስ ሊግ ክሳብ ዋንጫ ዓለምን ዝዓተሮ ሽልማት ክንደይ ኢልና እሞ ክንቆጽሮ? ሊዮነል ኣንድሬስ ሜሲ ኩችቲኒ። ኣብ ሜዳ ንዘንጸባርቖ ኣስማታዊ ምርኢት ደው ክብሉ ንዝፈተኑ ተጻወትቲ ምዝራር፣ ንሓሙሽተ ወይ ሽዱሽተ ተጻወትቲ ከም ምስ ቆልዓ ዝጻወት ብቐሊሉ ክሓልፎም ምርኣይ፣ ከምኡውን ንዝረኸበን ቅላዕ መቕጻዕቲ ንሓላው ልዳት ኣደንዚዙ ልክዕ ከም ፔናልቲ ዝቐልዕ ዘሎ ናብ ልዳት ኣንጻር ጋንትኡ ሾታት ምዝናብ ልሙድ ተርእዮታት ናይዚ ተጻዋታይ እዩ። ሊዮነል ኣንድሬስ ሜሲ ኩችቲኒ። ቅድሚ 38 ዓመት ልክዕ ከምዛ ዕለት፣ ዕለት 24 ወርሒ 6 1987 ኣብ ሃገረ ኣርጀንቲና ኣብ ትርከብ ንእሽተይ ከተማ ሮዛሪዮ ሳንታ ፌ ጽሕፍትኡ ኣብ ኩዕሶ እግሪ ክነግስ ዕጫ ዝወደቐሉ ቆልዓ ተወሊዱ። ስሙ ድማ ሊዮነል መሲ ይበሃል። ሊዮነል ኣንድረስ ሜሲ ኩቺቲኒ ካብ ዝውለድ ትማሊ 38 ዓመት ገይሩ። Happy birthday for the greatest play of all time. ጁሪየን ቲምበር ወሳኒ ናይ ክረምቲ ወቕቲ ክህልወና ይብል። ጁሪየን ቲምበር ኣርሰናል ኣብዚ ክራማት ጽቡቕ ናይ ምስግጋር መስኮት ክህልዋ ምዃኑን እታ ክለብ ብርክት ዝበሉ ተጻወትቲ ከተፈርም መደብ ከም ዘለዋ ኣፍሊጡ። ንሱ ጋነርስ ዝሓለፈ ዓመት ብርክት ዝበሉ ተጻወትቲ ቀዳመይቲ ጋንታ ብመስበርቲ ከም ዝሰኣነትን እዚ ድማ ተስፋ ናይ ዋንጫ ምልዓል ከም ዘጥፍኣላን ዋጋ ከም ዘኽፈሎምን ይኣምን። ቲምበር ኣብ ማች ደይ ፖድካስት ኣብ ዝሃቦ መግለጺ፣ ዕምቆት ናይ ተጻወትቲ ኣብ ኣርሰናል ጸገም ኮይኑ ከም ዝጸንሐን እታ ክለብ ድማ ንምእራምን ንምጽጋን ትሰርሕ ከም ዘላ ገሊጹ። እዚ ሆላንዳዊ ወሲኹ፣ መስበርቲ እታ ክለብ ኣብዚ ክራማት ንተጻወትቲ ክንደይ ከተውጽእ ከም ዘለዋ ዘርኢ ምዃኑ ብምግላጽ፣ ኣብ ኢማራትስ ጽቡቕ መስኮት ክኸውን ምዃኑ ገሊጹ። ብርግጽ ኣርሰናል ጽዑቕ ሓጋይ ክኸውን እዩ። ዝሓለፈ ዓመት ብዙሕ ማህረምቲ ስለ ዘጋጠመና፣ ኣብ ሓደ እዋን ድማ ወሰንቲ ተጻወትቲ ስለ ዘይነበረና፣ ብዙሓት ተጻወትቲ ክንረክብ ኢና ዝብል ግምት ኣለኒ። ስለዚ ብርግጽ ንዕምቆት ተጻወትቲ ክንረክብ ንደሊ ኣለና። ሕጂ ድማ ኣብ ዕዳጋ ምስግጋር ተጻወትቲ ንርኢ ኣለና። ኣርሰናል ኣብዚ ክራማት ንጆርጂኒዮ ክወጽእ ኣፍቂዳትሉ እያ። ንቶማስ ፓርቲ ግን ምስታ ክለብ ክሳብ ሕጂ ሓድሽ ውዕል ኣይፈረመን። እዚ ኣከፋፋሊ ስሙ ምስ ባርሴሎና ክተሓዝ ጸኒሑ እዩ። ጋነርስ ካብ ወርሒ ጥሪ ጀሚራ ኣጥቃዓይ ንምፍራም ክትጽዕር ጸኒሓን ኣላን። ኣብ ወርሒ ጥሪ ንኦሊ ዋትኪንስ ደንጉያ ዝቐረበቶ ሕቶ ተነጺጉ እዩ። ኣብዚ ክራማት ክለብ ኣርሰናል ምስ ክለባት ስፖርቲንግ ሊዝበን፣ ኣርቢ ላይፕሲግን ምስ ኣጥቃዕቲ ቪክቶር ዮከርስን ቤንጃሚን ሴስኮን እናተዛረበት ከላ፣ ማርቲን ዙብመንዲ ካብ ሪያል ሶሲዳድ፣ ሓላው ልዳት ኬፓ ኣሪባዛላጋ ድማ ካብ ቸልሲ ክጽንበሩ ክኢሎም እዮም። ኣርሰናል ብተወሳኺ ክልተ ኣጥቃዕቲ ተጻወትቲ ከምኡውን ሓደ ኣከፋፋልን ተኸላኻላይን ከተፈርም ትጽዕር ኣላ። ካብ ፖርቱጋል ዝወጹ ጸብጻብ፣ ሓላው ልዳት ፖርቶ ዲዮጎ ኮስታ ኣብ ራዳር ናይ ማንቸስተር ከተማታት ከም ዝኣተወ ተሓቢሩ። ብመሰረት ጸብጻብ ፖርቱጋላዊ ጋዜጣ ኤቦላ፣ እዚ ሓላው ልዳት ናብ ዝዓበየ ሊግ ንምስግጋር ድሌት ከም ዘለዎን ማንቸስተር ዩናይትድ፣ ማንቸስተር ሲቲን ካብተን ኣዝየን ተገዳስነት ዘለወን ክለባት እየን። ኮስታ 75 ሚልዮን ዩሮ፣ 63.9 ሚልዮን ፓውንድ ዝግመት መፍረሲ ውዕል ከም ዘለዎ ይግለጽ። ክለብ ፖርቶ ግን ኣስታት 60 ሚልዮን ዩሮ፣ 51.1 ሚልዮን ፓውንድ ዝግመት ክፍሊት ክትቅበል ፍቓደኛ ክትከውን ተኽእሎ ኣሎ። እዚ ምስቲ ቅድሚ ሕጂ ማንቸስተር ዩናይትድ ንኦናና ዝኸፈለቶ ዝመሳሰል እዩ። ዲየጎ ኮስታ ኣብ ሊግ ፖርቱጋል ኣብ ውድድራት ኤውሮጳ ብሉጽ ተጻዋታይ ፖርቶ ብምዃን ወሳኒ ተጻዋታይ ፖርቶ እዩ። ሓያል ዓበይቲ ክለባት ነዊሕ እዋን ክከታተልኦ ጸኒሐን እየን። ማንቸስተር ዩናይትድ ኣማራጺ ናይ ሓላዊ ውድድራት ቦታ ትደሊ ኣብ ዘላትሉ እዋን ምምጻእ ዲየጎ ኮስታ ንኣንድሬ ኦናና ሓያል ተወዳዳሪ ናይ ቀዳማይ ቦታ ተሰላፊ ክኸውን ይኽእል እዩ ዝብል ግምት ኣሎ። ብኻልእ ሸነኽ ማንቸስተር ሲቲ እውን ኣብ ቦታ ሓላዊ ውድድራት ዕምቆት ክትውስኽ ወይ ድማ መጻኢ ኣማራጺታት ክትደሊ ከም ትደሊ ይንገር። እቲ 60 ሚልዮን ዩሮ፣ 51.1 ሚልዮን ፓውንድ ዋጋ ንሓላዊ ውድድራት ልዑል ክኸውን ከሎ፣ መንእሰይ ኮስታ ዕድሚኡ 24 ዓመት ዓቕሙ ድማ ልዑል ምዃኑ ክለባት ክንድኡ ዝኣክል ገንዘብ ከውጽኣ ፍቓደኛታት ክኾና ይኽእላ እየን። ኣብ ታሪኽ ክለብ ኩዕሶ እግሪ ሪያል ማድሪድ መበል ሻውዓይ እንግሊዛዊ ተጻዋታይ ትሬንት ኣሌክሳንደር ኣርኖልድ ዝሓለፈ ሰሙን ከም ዘፈረመት ይፍለጥ። ቅድሚ 22 ዓመት ልክዕ ከምዛ ሎሚ ዴቪድ ቤክሃም ኣብ ታሪኽ እታ ክለብ ሳልሳይ እንግሊዛዊ ተጻዋታይ ኮይኑ ፈሪሙ። ቤክሃም ቅድሚ ናብ ሪያል ማድሪድ ምጽንባሩ ምስ ማንቸስተር ዩናይትድ ሽዱሽተ ዋንጫ ፕሪምየር ሊግ፣ ክልተ FA ካፕን ሓንቲ ቻምፒየንስ ሊግን ዝዓተረ ተጻዋታይ እዩ። ኣካል ጋንታ ጋላክቲኮስ ማድሪድ ዝነበረ ቤክሃም ኣብ ማድሪድ ኣብ ዝጸንሓሉ ናይ 4 ዓመት ጻንሖቱ ሓንቲ ግዜ ዋንጫ ላሊጋ ተዓዊቱ። ኦሎምፒክ ሊዮንስ ናብ ታሕተዋይ ሊግ ወሪዳ። ፈረንሳዊ ክለብ ኦሎምፒክ ሊዮን ናብ ካልኣይ ዲቪዥን እታ ሃገር ከም ዝወረደት ተገሊጹ። ክለብ ሊዮን ፋይናንሳዊ ጸገማ ክትእርም ብዘይምኽኣላ ናብ ካልኣይ ዲቪዥን ክትወርድ ከም ዝተገደደት ይግለጽ። እታ ክለብ ፋይናንሳዊ ጸገማታ ንምእራም ኣብ መወዳእታ ናይዚ ዓመት ስፖርት ናይ መወዳእታ ግዜ ገደብ ተዋሂብዋ ከም ዝነበረ ይፍለጥ። ቅድሚ ሕጂ ወናኒ ክለብ ጆን ቴክስተር ኦሎምፒክ ሊዮንስ ናብ ታሕቲ ደረጃ ንኸይትወርድ ዝከኣሎ ኩሉ ክገብር ቃል ኣትዩ ምንባሩ ምዝካር የድሊ። ኦሎምፒክ ሊዮን ነቲ ውሳኔ ይግባይ ክትብል መሰል ከም ዘለዋ ጋዜጣ ዘ ኣትለቲክ ሓቢራ። ዩናይትድ ንኣሌሃንድሮ ጋርናቾ ብኽንደይ ክሸጦ እያ? ኣርጀንቲናዊ ናይ ክንፊ ኣጥቃዓይ ኣሌሃንድሮ ጋርናቾ ኣብ ቀጻሊ ካብ ማንቸስተር ዩናይትድ ክወጽእ ትጽቢት ይግበር። ማንቸስተር ዩናይትድ ነዚ ተጻዋታይ ንዝግደሳሉ ክለባት ኣብ ዝሃበቶ ሓበሬታ፣ እቲ ዝውውር ናይዚ ኣርጀንቲናዊ 70 ሚልዮን ፓውንድ ምዃኑ ይግለጽ። እቲ ዝተሓተ መጠን ገንዘብ ነታ ብኤሪክ ተን ሃግ እትምራሕ ጀርመናዊት ክለብ ባየር ሌቨርኩሰን ልዑል ምዃኑ ይንገር። ክለብ ዴይል ከም ዝነበረ ዝንገረሉ ኣሌሃንድሮ ጋርናቾ ኣብዚ ቀረባ እዋን ኣብ ማሕበራዊ መራኸቢታት ገጹ ማልያ ኣስቶን ቪላ ተኸዲኑ ስእሊ ጠቂዑ ከም ዝነበረ ይፍለጥ። ክለብ ምዕራብ ለንደናዊት ክለብ ቸልሲ ንኣሌሃንድሮ ጋርናቾ ንምፍራም ድሌት ከም ዘለዋ ይግለጽ። ካብ ኣርሰናል መን ክወጽእ ይኽእል? ብራዚላዊ ናይ ክንፊ ኣጥቃዓይ ገብርኤል ማርቲናሊ ስሙ ብተደጋጋሚ ምስ ካልኦት ክለባት ክጽዋዕ እኳ እንተጸንሐ፣ ካብታ ሰሜን ለንደናዊት ክለብ ክወጽእ ግን ትጽቢት ኣይግበርን። ክለብ ኣርሰናል ነዚ ተጻዋታይ ከም ሓደ ካብቶም ወሰንቲ ተጻወትቲ ቀዳመይቲ ጋንታ ገይራ ክትርእዮን ክትሕዞን ከም እትደሊ ይግለጽ። ኣብ ኣርሰናል ናይ 2 ዓመት ውዕል ዘለዎ ጋብርኤል ማርቲኔሊ ኣብ ኣርሰናል ሕጉስ ምዃኑ ይንገር። እዚ ከምዚ ኢሉ እንከሎ፣ ወዲ 23 ዓመት ሓላዊ ውድድራት ካርል ሃይንዝ ድሕሪ ምምጻእ ኬፓ ኣሪባዛላጋ ናብ ኣርሰናል ካብታ ክለብ ክወጽእ ምዃኑ ይግለጽ ኣሎ። ኣርሰናል ገና ምስ ቶማስ ፓርቲ ብዛዕባ ሓድሽ ውዕል ኣብ ስምምዕ ከም ዘይበጽሐትን እቲ ተጻዋታይ ካብታ ክለብ እንተወጺኡ መተካእታ ክትደሊ ከም ዘለዋ ይግለጽ። ቶማስ ፓርቲ ብነጻ ዝውውር ካብታ ክለብ ክወጽእ ስለ ዝኾነ፣ ኣርሰናል ዓቢ ስም ዘለዎ ተጻዋታይ ንምፍራም ክጽግማ ከም ዝኽእል ይግለጽ። ኣርሰናል ንወዲ 23 ዓመት ኣካፋሊ ስጳኛዊ ክለብ ሴቪያ ሉሲየን ኣጉሜ መተካእታ ቶማስ ፓርቲ ንምፍራም ትጽዕር ከም ዘላ ይግለጽ። ጻንሖት ሮድሪጎ ኣብ ሪያል ማድሪድ። ኣጥቃዓይ ሪያል ማድሪድ ሮድሪጎ ካብ ክለባት ፕሪምየር ሊግ ንዝቐረበሉ ሓደ ዕድመ ከም ዝነጸጎ ይግለጽ። ኣርሰናል ብወገና ሮድሪጎ ኣብ መጻኢ ካብታ ክለብ ክወጽእ ድሌት እንተሃልይዎ፣ ሪያል ማድሪድ ድማ ክትሸጦ ትሓስብ እንተኾይና ንምፍላጥ ትጽበ ከም ዘላ ይግለጽ። ሮድሪጎ ዝሓለፈ ዓመት ኣብ እዋን ልምምድ ብጉድለት ናይ ትኹረት ሽግር ይስተውዓለሉ ከም ዘይነበረ ይግለጽ። ብተወሳኺ ነዚ እዩ ኣሰልጣኒ ካርሎ ኣንቸሎቲ ኣብ ቀረባ እዋን ንሮድሪጎ ንሃገራዊት ጋንታ ብራዚል ዘይጸውዖ። ይኹን እምበር ምስታ ክለብ ቅርበት ዘለዎም ምንጭታት ከም ዝሕብርዎ፣ ድሕሪ ምምጻእ ኣሰልጣኒ ዛቢ ኣሎንሶ ኩነታት ሮድሪጎ ተመሓይሹ ኣሎ። ኣሰልጣኒ ዛቢ ኣሎንሶ ብወገኑ ንሮድሪጎ ፍሉይ ኣቓልቦ ክህቦ ምጽንሑ ይግለጽ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።